عزو السلام تانا تقبلوا كل قرنات عالم تركبوا تخطاتلتنا أبالات نستدرابيت قلم قوام زخونكم تعذبتنا انبار لومور كم تلمود نايلو متخرج سحابت زينا الحزنا قريبنا لكم لنا عند عرس زينا نايلو مي 20 كلتنا حسا كلتشحن 20 شدشن كاب نروي شدش إرتراويان زيغنتهم تحديقون كسغوغو توسينو تخكلኛ ምስል ቀታል ዘውድ ሃፍቱ ተቃሊዑ ኤሎን ማስክ ንሞት ጆርጅ ፍሎይድ ተሓታት ዝተባሃለ ዲሪክ ፓውቪን ክፍታሕ ጻውዒት መቅራቡ ተፈሊጡ ካብ ኖርዌይ ሽዱሽ ኤርትራውያን ዜግነቶም ተሓዲጎም ክስገጉ ተወሲኑ ክፍሊ ኢሚግሬሽን ኖርዌይ ኣብ ግዜ ሕቶ ዕቑባ ዝሃብዎ ሓበሬታን ድሕሪ ምርካብ ዜግነት ኖርዌይ ዝተረኸበ ተግባርን ተጸራረቢ ምዃኑ ብምግላጽ ንሽዱሽ ኤርትራውያን ዜግነቶም ክሕድግን ካብ ኖርዌይ ክስገጉን ወሲኑ እዚ ውሳነ ካብ ኖርዌይ ኣብ ጉዳይ ዜግነትን ዕቑባን ሓድሽ ዝኸረረ ምዕራፍ ኮይኑ ኣሎ ምክንያቱ እቶም ሰባት ናብ ኖርዌይ ኣብ ዝኣተውሉ እዋን ብሰንኪ ጉዱድ ሃገር ኣገልግሎት ማእሰርትን ግህሰት ሰብኣዊ መሰላትን ካብ ኤርትራ ከም ዝሃደሙ ብምግላጽ ዕቑባ ከም ዝረኸቡ ተገሊጹ ይኹን ግን ሎሚ ድሕሪ ዓመታት እዞም ሰባት ንመንግስቲ ኤርትራ ደገፍ ዘርኢ ንጥፈታት ከካይዱ ከም ዝተረኽቡ እዩ ተሓቢሩ ዘሎ ኖርዌይ እዚ ምስቲ ኣብ ግዜ ሕቶ ዕቑባ ዝሃብዎ ቃል ብምንጻር እቲ መጀመርታ ዘቐረበ ሓበሬታ ሓሶት ወይ ድማ ዘይተኸክል ክኸውን ይኽእል ኢሉ ክምርምር ይጸኒሑ እዚ ድማ ንመንበር ፍቃድ ወይ ድማ ዜግነት ንምሃብ መሰረት ዝኾነ ሓበሬታ ብትኽክል ዘይቀረበ እንተኾይኑ እቲ ዝተዋህበ መሰል ክሕደግ ዝኽእል ሕጋዊ መስርሕ ከም ዘሎ እዩ ዘርኢ ክፍሊ ኢሚግሬሽን ኖርዌይ ብጠቕላላ 135 ኤርትራዊ መበቆል ዘለዎም ዜጋታት ኖርዌይ ንልዕሊ 2 ዓመታት ክምርምር ጸኒሑ እዩ እቲ መርመራ ብፍላይ ኣብ ማሕበራዊ ሚድያ ዝጽሕፍዎ ጽሑፋትን ዝገብርዎ ንጥፈታትን ኣተኪሩ ከም ዝተኻየደ ድማ ተገሊጹ ካብቶም ዝተመርመሩ ሰባት ጉዳይ 9 ሰባት ክሳብ ሕጂ ተራእዩ ኣሎ ካብዚኣቶም 6 ሰባት ክስጎጉ ዝተወሰነሎም ክኸውን ከሎ ናይቶም 3 ሰባት ጉዳይ ግን እቲ ውሳነ ክቋረጽ ተወሲኑ ኣሎ ናይቶም ዝተረፉ ሰባት ድማ ኣብ ዝመጽእ ወቕቲ ጽድያ ክርአ ትጽቢት ተገይሩሉ ኣሎ እቶም 6 ሰባት ናይ ይግባይ መሰልተ ተጠቒሞም ጉዳዮም ናብ ቦርድ ይግባይ ኢሚግሬሽን ክቐርብ ይኽእል እዩ ብመሰረት ዝቐረበ ሓበሬታ መብዛሕትኦም ካብቶም ውሳነ ዝተወሰነሎም ሰባት ኣብ ይግባይ መስርሕ ዘለዉ ምዃኖም እውን ተሓቢሩ ኣሎ እቲ ዋና ጉዳይ ብፍላይ ኣብ ኖርዌይ ንጉዳይ 6 ሰባት ጥራይ ዝተወሰነ ኣይኮነን ኣብ መንጎ 135 ዜጋታት ዝተኻየደ መርመራ ንኻልኦት ካብቶም ዝተረፉ ሰባት እውን ዜግነቶም ክሕድግ ዝኽእል ውፅኢት ከም ዘሎ እዩ ተጠቒሱ እዞም ሰባት ድማ ዜግነት ኖርዌይ ካብ ዝረኽቡ ንነዊሕ ግዜ ኣብቲ ሃገር ዝነበሩ እዮም ብውሕዱ 7 ዓመት ኣብ ኖርዌይ ከም ዝነበሩ ድማ ተገሊጹ ኣሎ እዚ ውሳነ ንኩሎም ኤርትራውያን ኣብ ኖርዌይ ዝምልከት ማለት ግን ኣይኮነን እቲ ቀንዲ ጉዳይ ኣብ ግዜ ሕቶ ዕቑባ ዝቐረበ ሓበሬታ ቁኑዕ ድዩ ነይሩ ድሕሪኡ ዝተፈጸመ ንጥፈት ድማ ምስቲ ቀዳማይ ቃል ይጻረር ድዩ ዝብል ሕጋዊ ሕቶ የቐሪቡ ዘሎ ብኻልእ ኣዘራርባ ኖርዌይ ኣብዚ ጉዳይ ኣብ ዜግነት ዝተዋህበ መሰረት ትኽክለኛነትን ቀዳማይ ሓበሬታ እያ ተተኩር ዘላ እቲ መስርሕ ግን ገና ኣብ ይግባይን ምርመራን ዝርከብ ብምዃኑ ናይ ኩሎም ናይቶም ኣብ ምርመራ ዝኣተዉ ጉዳያት ከም ዝተወድአ ክውሰድ ኣይግባእን ድማ ተባሂሉ ኣሎ ናይጀል ፈራጅ ንኤርትራውያን ብሓደ ገበነኛ ክውክል ምፍታኑ ኣዘራራበ ኮይኑ መራሒ ሰልፍ ሪፎርም ዩኬ ኣብ ብሪጣንያ ዘሎ ጉዳይ ስደተኛታት ኣመልኪቱ ኣብ ዝሃበ መግለጺ ንኤርትራውያን ሓተት ዕቑባ ብሓፈሻ ኣብ ዘሻቕል መልክዕ ብምቕራቡ ወቐሳ ኣስዒቡሎ ፈራጅ ኣብ ቀረባ እዋን ብዛዕባ ብዙሓት ኤርትራውያን ተሓተት ዕቑባ ናብ ብሪጣንያ መእታዎም ብምዝራብ ንመንግስቲ ብሪጣንያ ብዛዕባ ፖሊስ ስደተኛታት ክትትል ከም ዝገብር ድማ ገሊጹ ኣብ ሓደ ካብ መደሮ ድማ ኣብ ስኮትላንድ ካብ ዝርከቡ ኤርትራውያን ሓተት ዕቑባ ዳርጋ ፍርቆም ኣብ ቤት ማእሰርቲ ከም ዝርከቡ ተዛሪቡ እንተኾነ ነዚ ከቢድ ክሲ ዝድግፍ ግልፂ ስታቲስቲካዊ መርትዖ ኣይቀረበን ስለዚ ከምዚ ዝኣመሰለ ሓፈሻዊ ክሲ ንሓደ ሕብረተሰብ ክውክል ምግባር ካብ ውልቀ ገበን ናብ ሓፈሻዊ ምክሳስ ዝወስድ ኣተሓሳስባ ክኸውን ይኽእል እዩ ተባሂሉ ብፍላይ ድማ ኣብ ለንደን ብዛዕባ ሓደ ወዲ 33 ዓመት ዝዕድሚ ኤርትራዊ ንሓደ ሽማግለ ሰብኣይ ፈጺምዎ ተባሂሉ ዝቐረበ ጉዳይ ፆታዊ ዓመፅ ብምምልካት ንሙሉእ ሕብረተሰብ ኤርትራውያን ምፍራድ ወይ ድማ ምጥቃን ብመሰረቱ ቁኑዕ ኣግባብ ኣይኮነን ተባሂሉ ገበን ንውልቀ ሰብ ዝምልከት ጉዳይ እዩ ሓደ ሰብ ዝፈጸሞ ተግባር ንሚልዮናት ሰባት ክውክል ኣይክእልን ብምባል እውን ተቃውሞ ይቐርቦ ኣሎ ብሪጣንያ ከም ካልኦት ኤውሮጳውያን ሃገራት ንሕቶ ዕቑባ ብመሰረት ሕግያ ክትምርምር ዘለዋ ኤርትራውያን ድማ ካብቶም ካልኦት ዝተፈልየ ምክንያት ዕቑባ ዝሓቱ ሰባት እዮም እቲ መሰረታዊ ጉዳይ ግን ስለምንታይም ካብ ሃገሮም ዝወፁ ዘለዉ ዝብል ሕቶ ከም ዘለዎ ተገሊጹ ኣብ ኤርትራ ዘሎ ፖለቲካውን ሰብኣውን ኩነታት ኣብ ዓለም ዝተፈልዩ ትካላት ንነዊሕ ግዜ ክዝትይሉ ዝጸንሐ ጉዳይ ኮይኑ ስለዚ ንኤርትራውያን ስደተኛታት ብሓደ ወገን ጥራይ ምፍራድ ከም ገበን ወይ ድማ ከም ወራር ምቕራብ ነቲ ዝተሓላለኸ ጉዳይ ሓቂ ኣይገልጾን እዩ ኣብዚ ጉዳይ ክጸንዕ ዘለዎ ነጥቢ ኤርትራዊ ምዃን ምስ ገበነኛ ምዃን ኣይመዓረረን እዩ ኣብ ማንም ሕብረተሰብ ገበን ዝፍጽሙ ውልቀ ሰብ ክህሉ ይኽእሉ እዮም እዚ ግን ንኩሎም ኣባላት እቲ ሕብረተሰብ ገበነኛታት ኣይገብሮምን ድማ ተባሂሉ ስለዚ እቲ ብሩኽ ደሳለኝ ተባሂሉ ዝቐረበ ናይ ግለሰብ ክሲ ብመሰረት ሕጊ ክርአ ጥራይ ዘለዎ ይኹን ግን ካብኡ ተበጊስካ ንሚልዮናት ኤርትራን ምፍራድ ትሕ ዘይኮነስ ሓፈሻዊ ፖለቲካዊ ጠቐነ እዩ ዝኸውን ዘሎ ናይጀል ፈራጅ ድማ ኣብ 2029 ክግበር ዝተባሃለ ምርጫ ንስደተኛታት ሕቶ ዕቑባ ከም ዓቢ ፖለቲካዊ ኣጀንዳ ምጥቃሙ እንተቐፂሉ እቲ ጉዳይ ካብ ሕጋዊ ክትዕ ናብ ፖለቲካዊ ፕሮፓጋንዳ ክቕየር ከም ዝኽእል ኣተሓሳሲቦም ንዘውድ ሃፍቲ ቀቲሉ ምስሉ ዝሓበ ወዲ ኮነሬል ምስሉ ተቓሊዑ ኣብ ትግራይ ኣሸንዳ 2026 ንምክያድ ዝግበር ዘሎ ምድላዋት ኣብ ዝቕፅለሉ ዘሎ እዋን ጉዳይ ሞት ዘውድ ሃፍቱ ዳግማይ ኣብ ትኹረት ህዝቢ ኣትዩ ኣሎ ኣክቲቪስታትን ገለ ወከልቲ ደቂ ኣንስትዮን እዚ ዓመት በዓል ኣሸንዳ ካብ ባህላዊ በዓል ወፂኡ ናይ ፍትሕን ተሓታትነትን ጻውዒት ክኸውን ይጽውዕ ኣለዉ
እቲ ኣሸንዳ ብጸሊም ዝብል ዘመተ ደቂ ኣንስትዮ ኣብ ክንዲ ብሩህ ሕብራዊ ክዳን ብጸሊም ክዳን ተኸዲነን ብሰላማዊ መንገዲ ንዘውዲ ፍትሒ ክጠልባ ዝጽውዕ ጻውዒት እዩ بمسرت تصبصاب 32 ዓመት ዝዕድሚያ ዘውዲ ሃፍቱ ኣብ 19 ናሓሰ 2023 ኣብ ወቕቲ ኣሸንዳ ኣብ መቐለ ምስ መሓዛ ሰምሃር ገብረ እግዚአብሔር ከላ ብዝተፈጠረ ኣሰቃቂ ፍጻመ ህይወታ ከም ዝተኣነት ይዝከር እቲ ጉዳይ ግን ኣብ ሞት ዘውዲ ጥራይ ኣይተወሰነን መሓዛ ሰምሃር ነቲ ፍጻመ ዝረኣየት መሰኻኽር ክንሳ ንኣስታ 8 ኣዋርሕ ተኣሲራ ከም ጸንሐት እውን እቲ ጸብጻብ ወሲኹ ይጠቅስ ብድሕሪ ነዊሕ መስርሕ ፍርዲ ክልተ ሰባት ብቕትለት ዘውዱ ገበነኛታት ኮይኖም ከም ዝተፈረዱ እውን ብማእሰርቲ ዕድመ ከም ዝተቆጽዑን ይዝከር ጸኒሑ ግን እቲ ጉዳይ ናብ ይግባይ ምስከደ ኣገዳሲ ዲጂታላዊ መርትዖ ኣብ መዝገብ ቤት ፍርዲ ከም ዝጠፍአ ብምግላጽ በዚ ምኽንያት ድማ እቲ ቀዲሙ ዝተዋሃበ ፍርዲ ተቐይሩ እቶም ተኸሰስቲ ካብ ማእሰርቲ ነፃ ከም ዝወፁ እቲ ጸብጻብ ይሕብር እቲ ምጥፋእ ኣገዳሲ መርትዖ እቲ መርትዖ ኣበይ ከይዱ መን ተቋፂርዎ ንምንታይ ክጠፍእ ክኢሉ ዝብል ሕቶታት እውን ኣላዓኢሉ ኣሎ እቲ ጉዳይ ኣብ መንጎ ፖሊስን ኣኽበርቲ ሕግን ቤት ፍርድን ሓይልታት ጸጥታን ዘሎ ዝምድና እውን ከቢድ ሕቶ ዘላዓለ ጉዳይ ኮይኑ ኣሎ ኣብዚ ጉዳይ እዚ ብዋናነት ዝጥቀስ ምክትል ኮሚሽነር ፖሊስ ኣቦ ዋናዳማይ ተኸሳሲ ያሬድ ገብረስላሴ ዝኾነ ኮነሬል ገብረስላሴ በላይ ኣብ ኣካላት ጸጥታ ትግራይ ብላዕለዋይ ሓላፍነት ከም ዝሰርሕን ምስ ተኸሳሲ ናይ ወላድን ውሉድን ዝምድና ዘለዎ ብምዃኑን እቲ ጸብጻብ ይጠቅስ ብዛዕባ እዚ ድማ ኣብ ልዕሊ መርመርቲ ኣኽበርቲ ሕግን ደያኑን ጸቕጥን ምትእትታውን ከም ዝነበረ ክስታት ቀሪቦም ኣለዉ ካልእ ይትረፍ ኣብ ጉዳይ መስርሕ ፍርዲ ይኹን ድሕሪ መስርሕ ፍርዲ ምስሊ ገበነኛ ንኸይርአ ብማስክ ተሸፊኑ ክኸይድ ብምግባር ናቱ ስእሊ ንኸይርከብን ከቢድ ስራሕ ከም ዝተሰርሐ እውን ተሓቢሩ ይኹን ግን ሎሚ ብዩኤምዲ ሚድያ ዝወፀ ትኽክለኛ ምስሊ ናይ ጻሚ ቅትለት ዘውዲ ሃፍቱ ዝኾነ ያሬድ ገብረስላሴ ተባሂሉ ኣብ ማሕበራዊ ሚድያ ብሰፊሑ እናተዘርግሐ ይርከብ እዚ ድማ ምናልባት ኣብ ወፃኢ ሃገራት ሃዲሙ መንነቱ ቀይሩ ንኸይነብር ዝዓግት ዓብ ዓወት ተገይሩ ክውሰድ ይከኣል እዩ ኤሎን ማስክ ንምሞት ጆርጅ ፍሎይድ ተሓታቲ ዝተባሃለ ዲሪክ ፓውቪን ክፍታሕ ጻውዒት ኣቕሪቡ በዓል ጸጋ ሃብቲ ዝኾነ ኣሜሪካዊ ኤሎን ማስክ ነበር ኣባል ፖሊስ ሚኒያፖሊስ ዲሪክ ፓውቪን ብሞት ጆርጅ ፍሎይድ ብዘይፍትሓዊ መንገዲ ከም ዝተፈርደ ብምግላጽ ካብ ማእሰርቲ ክፍታሕ ጻውዒት ኣቕሪቡ ኤሎን መስክ ነዚ ርእቶ ኣብ 19 ናሓሰ 2026 ኣብ ማሕበራዊ መራኸቢ ኤክስ ብምጽሓፍ ፓውቪን ንሞት ፍሎይድ ቀንዲ ጠንቂ ከም ዘይነበረን ብጌጋ ከም ዝተፈርደን እዩ ተኸራኺሩ እዚ ርእቶ ግና ኣብ ኣሜሪካ ከቢድ ክርክር ኣልዒሉ ኣሎ ጆርጅ ፍሎይድ ኣብ 25 ጉንበት 2020 ኣብ ሚኒያፖሊስ ብፖሊስ ድሕሪ ምትሓዙ ፓውቪን ንኽሳዱ ንነዊሕ ግዜ ብጉልበቱ ተጻዒኑ ህይወቱ ክሳብ ዝጠፍእ ክገብሮ ዘርኢ ቪድዮ ተዘርጊሑ ነይሩ እቲ ፍጻመ ብቪድዮ ተቐሪጹ ድሕሪ ምዝርግሑ ኣብ መላእ ኣሜሪካን ካልኦት ክፋላት ዓለምን ዓበይቲ ተቃውሞታት ኣስዒቡ ምንባር እውን ይዝከር ፓውቪን ኣብ 2021 ብኻልኣይ ደረጃ ቅትለትን ብሳልሳይ ደረጃ ቅትለትን ከምኡውን ብኻልኣይ ደረጃ ወዝቢ ቅትለት ገበነኛ ኮይኑ ተፈሪዱ እዩ ቤት ፍርዲ ድማ ናይ 22 ዓመት ማእሰርቲ ወሲኑሉ ምንባር ይዝከር ብድሕሪኡ ኣብ ፌደራል ጉዳይ እውን ፓውቪን ንመሰላት ፍሎይድ ብምጥሓስ ተፈሪዱ ነይሩ እዩ ኣገዳሲ ነጥቢ ድማ ፓውቪን ድሕሪ እቲ ፍጻመ ተግባራቱ ንፍሎይድ ብቑዕ ኦክሲጅን ከይረክብ ከም ዝዓገተን ኣብቲ ግዜ እቲ ብቑዕ ሕክምና ሓገዝ ከም ዘይተገብረሉን ኣብ ሰነዳት ፍርዲ ተመዝጊቡ ኣሎ ይኹን ግን ደገፍቲ ፓውቪን ኣብ ሰብነት ፍሎይድ ዝተረኸበ ንጥረ ነገራት ናይ ልቢ ሕማምን ካልኦት ሕክምናዊ ኩነታት እናጠቐሱ እቲ ፖሊስ ዝገበሮ ተግባር ቀንዲ ምኽንያት ሞት ፍሎይድ ከም ዘይነበረ ይምጉት እዮም እዚ ጉዳይ ግን ብሕክምናዊ ርእቶታት ጥራይ ዝውሰን ኣይኮነን እቲ ዋና ሕቶ ተግባር ፓውቪን ኣብ ሞት ፍሎይድ ናይ ደረጃ ነይርዎ ዝብል እዩ ቤት ፍርዲ ድማ ኣብ መወዳእታ ፓውቪን ተሓታቲ ከም ዝኾነ ይወሲኑ ጉዳይ ጆርጅ ፍሎይድ ኣብ ኣሜሪካ ብዛዕባ ኣጠቓቕማ ሓይሊ ፖሊስ ዘርኣውነት ፍትሕን ተሓታትነት ሓይልታት ጸጥታን ዝተለዓለ ዓብ ክርክር እዩ ስለዚ እቲ ኤሎን ማስክ ሕጂ ዘልዕሎ ዘሎ ጉዳይ ናይ ሓደ ፖሊስ ጉዳይ ጥራይ ዘይኮነ ኣብ ኣሜሪካ ዝቕጽል ዘሎ ፖለቲካዊ ማሕበራዊ ምትፍናን ዝውክል ዓብ ጉዳይ ኮይኑ ኣሎ ብሓፂሩ ኤሎን ማስክ ፓውቪን ነፃ ክወፅእ ክጽውዕ ይኽእል እዩ እዚ ግና እቲ ቅድም ኢሉ ቤት ፍርዲ ዝሃቦ ፍርዲ ብሓደ ጽሑፍ ኣይቅይሮን እዩ እዚ ጉዳይ ድማ ክትሓዝ ዘሎ ብመርትዖን ሕጋዊ መስርሕን እምበር ብህቡብነት ወይ ድማ ብርእቶ ናይ ሓደ በዓል ሃብቲ ኣይኮነን ብምባል ብዙሓት ወገናት ይነጽግዎ ኣለዉ እዮም ንሎሚ ዝበልናዮም ምንጪ ዝውፁ ሓበሬታና ዝኾኑ ዜናታት እዚኦም እዮም ነይሮም ኣብ ቀጻሊ ብተመሳሳሊ ሓበሬታ ክሳብ ንራኸብ ሼር ላይክ ሳብስክራይብ ምግባር ኣይትረስዑ ዘለኩም ርእቶ እውን ኣብ ኮሜንት ሴክሽን ኣቕምጡልና ወደ ሓንኩም